ዓድና ማለ እንዲ ኣብ ዓድና እሞ ግደፎ። ኣዴታትና በርግፅ ኣብ ዓድና ግን ታዲ ኣብ ዓድና ዝጠቕመካ መሲልካ ወዲ ዘርኡ ማዓረይ፣ እቲ ምሽጥርካ ኣብ ደሓፍትካ ትኸይድ፣ ኣብ ቤተሰብካ ትኸይድ፣ ገለ ስለ ትኸይድ ሓንጎልካ እቲ ናይ ልብኻ ስለ ተውፅእ ፍኹስ ይብለካ እዩ። ኣብዚ ዓዲ ደሞ ዋላ መሓዘልካ ዘቐረብካያ እንድሕን ገለ ነገር ነጊርካያ ኣብ ሰለስተ ሓሙሽተ ተዘርዚሩ ኢኻ ትረኽቦ እቲ ወረትና። እዚኣስ ሓቅኺ፣ እዚኣስ ሓቅኺ። ሓቀ እዩ። ሕጂ ከመይ ጌርና ምሽጥርና ክንዛረብ ናይ ገዛና ንመሓዛና ክንዛረብ ኣይንኽእል። እዚኣስ በቃ ቅድሚት ፀኒሓትካ ትፀንሕ ቅድሚት። ምውሳኽ ከ ኣለዎ ወዲ ዘርኡ ሓወይ፣ ዘይገበርካዮ ተወሲኹ እዩ ዝሕሰወካ። ካብ ዝገርመካ ነገር ይውስኽ። ወረ ናይ ሎሚ ሴክሲ ሴክሲ ስምዒ፣ ናይ ሎምሲ ዋላ ይዕልል ዘበልካዮ ቪድዮ ቀዲሕዋ ሰዲድሎም ይፀንሕ። ትፈልጢ ዲኺ? ዋላ ካብቶም መወዳት እኮ ኢሎም ዳ ካብተን ዋላ ጥራይ እኮ ይኹን። እቶም መወዳት ኣነ ሕጂ እኮ ስምዒት ናይ ወዲ ይጠፍአና ኣሎ እኮ። እቶም መወዳት እንዲዮም ገዲዶምና ዘለዉ ደኣ ሎሚ ካብተን ኣዋልድ። ዋዕ። ዋይ። ወዲ ዘርኡ ማዓረይ፣ ወዲስ ካብ መዓዝ ምሕማይ ጀሚሩ ግን? ስደት ምቸ ጀመረ። ንሕናሲ ሰብኣይ ንፈልጥ፣ ስራሓ ሰሪሑ ምስ ኣዕርኽቱ ደገ ወፂ ሻሂ ሰትዩ፣ ስለ ሓዳሩ ስለ ናብርኡ ስለ ገለ። ሰበይቲ ክትሓሚ ከላ ችሪ ኣይበሃልን እዩ፣ ናይ ነፍሲ ክግበር ገለ ዝብለካ ሰብኣይ እምበር። በቃ ሎሚ ንሳቶም ክሓምዩ ጀሚሮም። እቶም ሰባት ከይዶምሲ ዋ እታ ኣከለ ደኣ ደዊላትለይ ሃ ዋ ንዓይ ኢላትኒ ፈትየካ ኬፍ ኣለካ ኢላትኒ ኧረ ፈንጊረያ ከዓ ዝብሉ ኣለዉ። ዋ ከምዚ እንድያ ከምዚ ገይረያ ዝብሉ ኣለዉ። ገጾም ትርሓቕ። እዚኦም ሕጂሲ ምኸረለይ ወዲ ዘርኡ ማዓረይ። እዚኦም ሕጂ ወዳት ድዮም? ንብረት ኣለዎም ዶ? ኣቲና እንዲና ናብተን ኣንስቲ እኮ በቲ ሓደ እኮ ሴክሲ ምሰአን ኮይና ጀሚርና ሎም ዳርጋ ንሳተን ኮይና ፀሪና። ሓቂ ዘረባ ንኩላህና ሃርማ ምር ዋላ ንነፍስና ያዳ ሴክሲ። የሕዝነካ እዩ ብጣዕሚ እዩ። ኣነ ብዝኾነ ክርኢ ከለኹ በቃ ሓደ ሰብ ምናዳ ወዲ ትኹን ጓል ወዲ ዘርኡ ማዓረይ ናይ ባዕልኻ ኮንፊደንስ ክህልወካ ኣለዎ። ማለት ዓርክኻ ማለት ከምዚ ዓርክኻ ኣኽብሮ፣ ኣብ ፀገሙ ኪዶ ደግፎ፣ ኣብ ሓሳባቱ ተረዳእዮ። ግን እሱ ንኣብነት ንሓንቲ ሰበይትኻ ንሱ ዘይደልያ ወይ ከዓ ኣብ ናብራኻ ዝኾነ ነገር ክኣትወካ ግን ኣይትክፈተሎም። እግዚኣብሔርን ኣይትክፈትሎም ንዕርክትኹም። እስኻ ሰበይትኻስ ባዕልኻ ኢኻ ትፈልጣ። ሓቂፍካ ትሓድር ዘለኻ ንስኻ ኢኻ፣ ንሱ ኣይኮነን። ተረዲእካ? እስኻሲ እንታይ ትገብረካ እንታይ ክብረታት ትህበካ ባዕልኻ ፈቲኻ ናነበርካዮ ሲ ንዓ ከምዚ ይኩን እዚኣ ከምዚኣ እዚኣ ከምዚኣ ክብለካ ከሎ ክፍቲ ቦታ ኣይትሃብዎም ነቶም ኣዕርክትኹም ከምዚ መኻይድኩም ዝበሃሉ ገጽ ከምዚ ኣይትሃብዎም። ስረስ ናይ ብሓቂ እዩ። እዚኣቶም ሕጂ ኣብ ስደት ዘሎ መብዛሕትኦም ህይወት ደቂ ሰባት መባላሸውቲ እዮም። ከመይ ትብልዮ? ሕራይ እዚ እዘን ሕጂ ካብ ኩላህና ካብቶም መወዳት ገለ ኣብዚ ሜዳ ኣለኽ እንዲ ክትርእዮ ኢኹም ስሎ ከምዚ ተታሒዝና ከምዚ ኢለና ሓንሳብ ከምኡ ይመፃ ዋላ እቶም መወዳት ከምዚ ሒዝና ኣለና ገለ ይብሉ። ከመይ ትርእዮ እዚ ሴክሲ? ክንእሸይ ክንክፋ ብልያ። እዚኣ ሕጂ ወዲ ዘርኡ መዓረይ ሕጂ ሓደ ርጉም ይሃካ ብኣይን ብኣኻን ትመስል ኣፍቃሪት ገለ የብልካን ምሽ ወዲ ዘርኡ? የብለይን፣ ከም ሴፍትኹም የብለይን፣ የብለይን። ሕጂ ኣነ ይፈትወካ እሞ ተፈትየካ ሕጂ ተለፎን ዲኻ ትሕዝ ኣለኻ ተንኮል ተሓሲብካለይ ተለፎን ሒዝካ ኣብ ስምዒት ኣእቲኻ ክትቀድሐኒ ትኽእል ኢኻ። ሕጂ ምሳኻ ምሳይ ደቂስካ ተሒዝካለይ እኮ ፀገም የብሉን። ኣነ እዘን ንብረተን ቀሊዐን ዝነብራት ነሕሲረንኦ ዘለዋ ብቪድዮ ዘርእኦ እዚ ሕጂ እንኳዕ ቀድሕዎን እየ ዝብሎ። ተረዲእካ? ንምንታይ መሲልካ? ጓል ተንስተይቲ ሲ ብቪድዮ ንዒ ዘርጊሕኪ ጡብኪ ኣርእይኒ፣ ንብረትኪ ዘርጊሕኪ ኣርእይኒ ኢሉ ሕራይ ትብሎ ተኮይና እዛ ሰብ እዚኣ ነብሰ ምትሓት ኣለዋ፣ ሕስርቲ እያ እዛ ሰብ እዚኣ። ተረዲእካ ዶ? ብኣካል ደኣ ግበሮ ይዓግብ እኳ ኣለኹ ትዕግበኒ ኣለኻ ዋላ ቅድሐኒ ወይለ። ምክንያቱስ ኣሚነካ ኣትዮ ዘለኹ። እዚ ቪድዮ ዝበሃል ግን እንኳዕ ፅቡቕ ገበርዎን እየ ዝብል። ምክንያቱ እንታይ ዓይነት ወዲ ምዃኑ ዘይትፈልጦ ሓንቲ ጓል ብቪድዮ ዘርጊሓ ተሪኦ ተኮይና ናታ ፀገም እዩ፣ ናቱ ፀገም ኣይኮነን። ስለዚ ፅቡቕ ገበራ። ኖ ኖ ሴክሲ ስምዕኒ። ክሕነቕ እየ ተኢላ ከዓ ትተሓነቕ። ምክንያቱ ባዕላ ፈትያ ዝገበረቶ ክትዋፅኦ እዩ ዘለዋ። ኦኬ ሴክሲ ስምዕኒ ዶ፣ ኣብቲ ሙድ ንሱ እንተኣቲኻሲ ዋይ ናብ ቴሌፎን ትኣቱ በቃ ኣይ ዶንት ኖው ቴሌፎን ድሽዑ ሲ ሓንቲ ወይ ምስ ሓንቲ ሰብ እንተሃለኻሲ ዋይ ከ ናብ ቴሌፎን ትኣቱ? ሕራይ ክትጥውቕ እኮ ትኽእል ኢኻ ከም ሰብ መጠን። ዋይ ናብቲ ቪድዮ ርእስታሲ ናብኡ ዝመልእ ኣይ ዶንት ኖው ንዓይ ኣይርድኣንን እዚ። እወ፣ ናይ ሰይጣን ስራሕ እኮ እዩ ወዲ ዘርኡ ማዕረይ። ብዝኾነ ኣነ ዋላ ኣፍቃሪኻ ንኣብነት ኣነ ኣፍቃሪየ 100 ን100 ዘይተኣማመንኩሉ ኣለዋ። ሕጂ ሓንቲ መዓልቲ ፈሊጠንኦም ስእሊ ንስኣልና ተሰዓዓሙና ተኸያየሱ ገለመለ ጥራሕ ዝባኖም። እዚ ሕጂ ሓደ ነገር ደቂ ሰባት ዘይንፈልጦ ጉዳይ ኣለና። ጽባሕ ንግሆ እቲ ሰብ እንታይ ሎም ኣሎ ምሳይ ጽባሕ ንግሆ ክኸይድ ኣይክኸድን ኣነ ኣብ ክልተ እየ ዘለኹ። እዚ ሰብ እዚ ክሽካብ ቃል ኪዳን ዘይገበረለይ ክሽካብ ዘይወለድኩሉ ዋላ ምስኡ ክሰኣል ኣይደልን። ተረዲእካ ዶ? ምኽንያቱ ጽባሕ ንግሆ ተተባኢሰ ገለ ነገር ክገብረኒ ከም ዝኽእል ይፈልጥ እየ። ሕጂ ተቐዳዲምክን ኣይትከያየሳ ከዓ ተኸያየስክን ከምዚ ስእሊ ቪድዮ ገለ ኣይትለዓላ። ምኽንያቱ ኣይትፈልጥኦን ኢኽን። ዋ ንሕና ጋራንቲ የብልናን። ከምዚኣ ከም ዕድልካ ጥዑይ ክኸውን ይኽእል፣ ሕሙም ክኸውን ይኽእል፣ ኣይፍለጥን እዩ። ወይ እታ ጓል ከዓ ሕምምቲ ክትከውን ትኽእል። ዋ ኧረ ኣነስ ወታ ወዲ ዘርኣ ሓወይ ብውሽጢ ዝሰማዕክዎሲ ኣነ ስሬት ናይ ብሓቂ ግን ንሕናስ እንስሳ ደኣ ከይንኸውን ሰብ ተባሂልና እምበር። ዋ ከምኡ እንዲና። ሓደ እንታይ ኢሉኒ ወዲ ዘርኡ ኣነ ሽሙ ኣይገልፅን እዩ እና ደዊሉለይ። ሕጂ ከምዚ ሶሻል ሚድያ ምሽ ይፈልጡኒ። ሕጂ ሓደ ሓደ ብፌስቡክ ብመሰንጀር ዝረኽቡኒ ሰባት ኣለዉ ገለ። ሕጂስ ሓደ ኢልካስ ኣፍቃሪት እያ ተረዲእካ። ደሓርስ በቃ ኣይደልየካን ገለ ኢላስ ምስ ወዲ ሓወቦኡ ከይተረፈ ዘይራ። ሕጂ ሰንቢድ እንታይ ትብላ ኣለኻ ኢለ ምስ ወዲ ሓወቦኡ እኮ ይብለካ ዘለኹ። ደሓርስ ካብ ኩሎምስ ናትካ እዩ ኬፍ ዘሎ እስኻ ኢኻ ትዕግበኒ ክምለሰካ ደልየ ኢላቶ። ኣነ እንስሳ ደኣ ከይንኸውን ናይ ብሓቂ ሓናነ። ግደፍ እስኪ ግደፍ ግደፍ ግደፍ። ናይ ብሓቂ ይብለካ ዘለኹ ናይ ወዲ ዘሩ ብዘይ ሕሶት ናይ ብሓቂ ይብለካ ዘለኹ። ምስ ወዲ ሓወባ ዘይራ። ምስ ወዲ ሓው እሞ እስኻ በቃ ከይርእየኪ ከየብለኪ ኢለ በቃ ዋላ በጃኻ ልጊዝኡ ንዕርክነት ከምዚ ኣለዋ እኮ ዋላ ሰብ ሓዳር መሲሎም። ኣነ ኣብዚ ኢሮፓ ናይ ብሓቂ ምሽ ብሓንሳብ ንደቆም ኢሎም ይነብሩ ግን ተፋቲሖም እዮም። ወዲ ዘርኡ መሓሪ ግን ሰብ ሓዳር ኣብዚ ሓሳዊ ተኮይኑ ሓሳዊ ትበሉኒ እሺ። ሰብ ሓዳር ተባሂሎም ግን ሰብ ሓዳር ኣይኮነን ወዲ ዘርኡ መሓሪ። እሳ ካሊእ ወዲ ይፍንግራ ከይዳ ንሱ ካሊእ ጓል ይፍንግር ከይዱ ግን ብሓንሳብ። እዚ ደኣ ኩሉ ሰብ። እዚ እንታይ ዓይነት ህይወት እዩ? እዚ ሕጂስ እንታይ ዓይነት ህይወት እዩ እዚ? ተፈላለዮም ዳ እንታይ ደለኺ? እሞ ኣብ ምንታይ ኢና ኣብ ኣተሓሳስባናስ ኣብ ናይ እንስሳ ድዩ ዘሎስ ወይስ ኣምላኽ ብኸመይ ፈጢሩና ንሕና? ኣብዚ እሞ ሴክሲ ስምዕኒ ኣብዚ ዓዲ እዚ እሞ ራእዮ ከም ዘበን መርዓ የለን ንዓመታ ረኣያ ኣኺ ኩላ ጢልጢል ኢላ ክትመጽእ እያ ተፋቲሓ። ከም ዘበን መርዓ የለን። ሰብ ከየብለና ስማዕ እንዶ ወዲ ዘሩ ኣነ በይነይ ይነብር ኣለኹ ሓቀይ ወዲ ዘሩ ማዕረይ። ሕጂ ንዓይ ትፈልጠኒ እዚ ሕብረተሰብ እዚ ንዓይ ኣይኮነን ዝፈልጠኒ። ኣነ ውላደይና ኣምላኽ ጥራሕ እዮም ዝፈልጡኒ እሺ። ወይ ከዓ እዚ ኣከባቢ ዘሎ ሰብ ክወፅእ ከለኹ ኣብቲ ከተማ ሰብ ይፈልጠኒ እንታይ ዓይነት ሰብ ምዃነይ ትዝርእየኒ ሰብ ተዘየለ ኣብ ሶሻል ሚድያ ኣነ ከምዚ እየ ተይለዮ እቲ ሰብ መልሓሰ ይዛረብ ኣለኹ። እቲ ዘስተውዕል ከኣምን ኖርማል እዩ ዝወስዶ። እዚ ሶሻል ሚድያ ንዕልሎ እስ ኖርማል እዩ። ግን ስለምንታይ ንህይወትና ሕጉሳት ኮይንና ዘይንነብር? ግድን ዲኻ ስብኣይ ሒዝካ ክትነብር ዘለካ ወይ ብሓንሳብ ይነብር ኣለዉ ክትበሃል? ስለምንታይ ሕጉሳት ኮይንና ዘይንነብር እዩ ኣነ እቲ ሰባት እንዲና ክንረዳዳእ ኣለና። ኣይተረዳዳእንን ከዓ ኖርማል ክትፈላለስ ኖርማል እዩ። ብሕማቕ ዘይኮነስ ኣይተረዳዳእኻን ብሓንሳብ ክትነብር ኣይትኽእልን። በቃ ቻው ትበሃል። እሱ ናብርኡ ይመርሕ፣ እስኻ ከዓ ናብራኻ ትመርሕ ዕድልካ ተገይሩልካ። ወይለይ እንታይ ደኣ እሞ። እዚኣ ይጸላእኽዋ፣ እዚኣ ይጸላእኽዋ፣ እዛ ሓሳብ እዚኣ ይጸላእኽዋ። እዚኣ እያ። ኣነ ዋላ ከማይ ኣነ እውን ከማይ እየ ዝፈቱ። እንተገዲፍሃኒ እዚ መብዛሕትኦም ክትሪኦም ከለኻ ስሬስ ኣለዉ እንዲዮም ለባማት ፈቃራት ደቆም ብፅቡቕ ዘዕብዩ በቃ ኣብ ዓብዪ ደረጃ ደቆም ዘዕብዩ ኣለዉ እዮም። ግን ውሑዳት እዮም ወዲ ዘርኡ ማዕረይ። እቶም ከምኡ ዝገብሩ ወዳት ወይ ኣዋልድ ሓዳረን ኣፅኒዐን ዝሕዛ ብማንም ሰብ ዘይደሃሉና ማንም ፍቕሮም ኣብ ደቂ ሰባት ዘየእትዉ ውሑዳት ኣለዉ እዮም። እሳቶም ድማ ኣይትረኽቦምን። ኣነ ሕጂ ንበዓል እሳቶም ተትረኽቦም እቲ ሓንጎለይ እናማዕበለ ምኸደ። ምኽንያቱ እቲ ሓዳር ምፈለጥክዎ። ዋላ ኣነ ናተይ ጌጋ ከይህልወኒ ስብኣይ ኣተሓሕዛ ብኸመይ ከም ዝተሓዝ ዋላ ትምህረካ። ሕጂ ሎሚ ዋላ ንሳቶም ሓቆም እኮ እዮም። ኣነ ሕጂ ሲንግል ማማ ኮይነ ላብ በዓልቲ ሓዳር ጓል ክቐርብ ኣይክእልን እየ። ንምንታይ መሲልካ? እታ ጓል ትፈርሕ ይሕድገን እያ። ትርኢ እንዲኻ ዘለኻ ከይዳ እንድሕር ፅግዕቲ ኢላታ ሓዳራ ፈላልያ ነቲ ስብኣይ ተግድፋ ሓዳሮም ፋሕ የብልኦም። ተረዲካ? እዚ ፀገም መፂኡ ዘሎ ዘይምትእምማን መፂኡና ኣሎ እዚ። ዝገርም እዩ። ኣበይ ስምዒ እንዶ ሴክሲ ክሓተኪ ኣነ። ኣብ ኣወዳት ድዩ ዘሎ ኢልኪ ዲኺ ትኣምንስ ኣብ ኣዋልድ? ወይ መብዛሕትአን እኳ ኣዋልድ እየን፣ ኣዋልድና ሽግረኛታት ብሓቂ ተመፂኻ፣ ካባይ ኣትሒዝካ ወዲ ዘርኢ መሓረይ። ጓል ማለት ሰይጣን እያ ትፈልጥ ኢኻ። ማለት ካብቶም መወዳት ጓል እምቢ ትትብሎ ነይራ ንሓደ ወዲ፣ ጓል ክብራ ትትሕሉ ነይራ፣ እቶም መወዳት ኣመንዝራታት ኣይምኾኑን ነይሮም። ኣዋልድ ንዓ ስለ ዝብልኦም፣ እግረን ሰቒለን ስለ ዝህብኦም እየን ኣወዳት ዝባላሸው እምበር፣ ኣነ ልዕሊ እቶም መወዳት ኣዋልድ ንኸፍእ። 100 ፐርሰንት የለካሉ። ደሓር ከዓ እቲ ፀገም ከዓ ላባና ይመፀና፣ ደሓር ከዓ እንታይ ይብላ መሲልካ? ንሕና ሲንግል ማማ መብዛሕትኤና ኣብዚ ኤሮፓ ሲንግል ማማ ኢና ንበዝሕ፣ ወዲ ዘሩ መዓረይ። ሕጂ ሲንግል ማማ ኮይና ብሓደ ተማሂራ፣ ኦኬ፣ ሓንቲ ግዜ ትጋገ ትኽእል እንዲኻ፣ ተማሂራ ክንዲ ከምዚ ገይራ ትሕዝ፣ ልዕሊኡ ካልኣይ ጌጋ ትገብር። እቶም ቆልዑ ክልተ ሰለስተ ኣርባዕተ ተውፅሖም። ሕጂ እንታይ ትኸውን? ከምዚ ተበዲለ፣ ከምዚ ጭንቀት ኮይነ፣ ከምዚ ተኮይነ፣ ከምዚ ተኮይነ ትብል። ሕጂ ናትና ሽግር እዩ። ንሕና ምኽንያቱ እቲ ወዲ የፍስስ እምበር ተቐባሊ ኣይኮነን። ንሕና ኢና ተቐበልቲ። ስለዚ ንሕና ንወድቕ፣ ኣብ ሕማቕ ንወድቕ ደሞ ደቂ ኣንስትዮ ኢና። መብዛሕትአን ኣብዚ ኤሮፓ ሕማቕ ወዲቕና ዘለና ደቂ ኣንስትዮ ኢና። ሓቂ ዘረባ ኣወዳት ኣይኮነን። ወዲ ብዝኸዶ እዩ ዝሓድር። እቶም ናይ መስተን ናይ ገለን ኮይኖም ዘለዉ ብተፈጥሮኦም ልሙሳት ኮይኖም እምበር ሓደ ወዲ ኣለዉ ንፉዓት። ሓደ ወዲ እቲ ሽግራት ዘይሓልፍዎ እዮም። ግን እቶም ሓደ ሓደ ስቕ ኢሎም ነብሰ ምትሓዝ ዘለዎም ስቕ ኢሎም ኣብ ገለ ዝኣተዉ ናይ ሓሽሽን ናይ መስተን ኮይኖም ተደብርዮም ተጓሒፎም ኣይሉ ቤተሰቦም ኣይሉ ነብሶም ኮይኖም ብትኽክል። ግን ዝበዛሕና ግን ጓል ኣንስተይቲ ሓያላት ስለ ዝኾንና እምበር ወዲቕና ዘለና ደቂ ኣንስትዮ ኢና ኣብዚ ኤሮፓ ማለት እዩ። ስሬስ ኣብ ሕማቕ ወዲቕና ዘለና። ዋይ። ስለዚ ሲ ወዲ ዘርኡ መዓረይ፣ እቶም ልበዓል እቶም ኣቦታትና ዓገብ ክብሉ ኣይክእሉን እዮም። ተመሊሶም ንሳቶም ሕጂ ባባ ክትብሎም ማማ ክትብለን ኣይደልያን እየን። ዋ፣ ኣነ ደቀይ ዝወልዶም ማማ ባባ ከምዚ ተኢሎም ማማ ተኢሎምንስ ማማኹም ኣይኸውን ጓል ክንደይ ዓመት ምዃነይ ትፈልጠኒ ገለ ትብሎም። ሕጂ እቲ ጸገም መጺኡ ዘሎ ዋላ እተን ዓበይቲ ኣዴታትና ማማ ክንብለን የሰክፈና ኣሎ። ሓፍተይ ኢና ንብለን፣ ዝወልዱናስ ሓፍተይ ንብለን። ወዲ ዘርኡ መዓረይ ከቢድ እኮ እዩ ዘሎ። ኣነስ ትራፕ ዶ ክግበረሎም ኣለዉ እዞም ሓበሻ ናይ ብሓቂ? ሓበሻ ትራፕ የድልዮም እዩ። እንታይ ክግበረና ኣለዎ? ትራፕ። ዋሕ፣ ክንወስድ መሊስና። ያ፣ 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 የድልየና እዩ። ርእስና እባ ተማዕበለ ንእሽተይ፣ ኣተሓሳስባና ንእሽተይ እንትን ተኾነ። ናይ ብሓቂ፣ ናይ ብሓቂ። ግን ኣባና ጥራይ ድዩ? ኣብዞም ሓበሻ፣ ኣብዞም ትግርኛ ዝዛረብ ጥራይ ድዩ? ኣነ ናይን ኣብ ካሊእ ዓሌትም ኣሎ እንዲ ወዲ ዘርኡ መዓረይ፣ ግን እቶም ኣብ ካሊእ ዓሌት ፍሪደም ኣለዎም። ብትክክል ዋላ ኣብ ዕራብ ሕጂ ተመጺኻ ኣለዉ እዮም። ካባና ዝኸፍኦም ኣለዉ ደቂ ሰበይቶም ዝሃቡ። ኣብ ሓበሻ ጥራሕ ግን እሳቶም ካብ ዝገርመካ ነገር ደቆም ኣይጉሕፉን እዮም። ሓበሻ እኮ ወሊዱ ደቁ እዩ ዝጉሕፍ። ሕጂ ኣይንጉሕፉን ኢና ደቅና ገለ ይብሉ። መብዛሕትኡ ወዲ ዘርኡ እስኻ ኤሮፓ ኢኻ ዘለኻ። ደቆም ዘዕብዩ መብዛሕትኦም ደቆም ዘዕብዩ ሓበሻ ኣለዉ? የለን፣ የለን። የለውን ሓስዮም። ደቆም ይጉሕፉ። እሲ ሽግር መፂና ዘሎ። ወሊዶም ሲ ቢያንስ እሞ ተባለ ሓደ ደቆም ይዕብዩ። ሴክስ ስምዕኒ። መጀመርታ ጎዲሉ ዘሎ እኮ እሞ ክነግረኪ፣ ዋላ እኮ ኣብ ደቆም ምርኣይ ዝኸልኦም ኣለዋ። ክንደይ ኣወዳት በቃ ዝፅዕሩ ከለዉ። እዚ ከዓ እኮ ክትፈልጢ የለኪ። ኣለዋ፣ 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 ግን ውሕድ ጠቅላላ በቃ ድቃስ ዘይብሎም ዝሓድሩ ክንደይ ከዓ ለባማት ኣለዋ። ሕጂ ሓቂ ዘረባ ክንዛረብ እንተኾይና ክንደይ ከዓ ንዑ ረኣዩ እንዳበላ ዝልምንኦም እውን ኣለዋ። ተረዲእኩሎ? እዚ ኣሎ፣ ተረዲእኪ? ዝኸልኦም ከዓ ኣብ ኣፍ ደገ ኣይኮነን፣ ናብዚኣ ገጽካ ትመጽእ ይብሎም። ሓደ ሒዘን ዋላ ነቲ ዝሕዞሲ ካብ ወድኻ ዝመጽእ ከታ የሎ ድዩ? ወዲ ዘርኡ፣ እሱ ደኣ እሞ ልኽፍ እንጀራ ኢለን ደቀን ዝብድላ እኮ ኣለዋ እየን። በቃ ልደቀን ዘይገብራሎም ነቲ ስብኣይ በቃ ጨንኡ ዶ ክዳኑ ዶ ገልኡ ዶ ገለ ዝገብራ እኮ ኣለዋ እየን። እዚ ደኣ እሞ ግገዝኡ ተፈትሽካ እኮ እቲ ደሓን ቅልል ቅልል ዝበለ ኢና ንዛረብ ዘለና እምበር ወዲ ዘርኡ መዓረ ዋ ደቅና እኮ ተበዲሎም እዮም በቲ ሓቂ ተመጺኻ። ዋ ስምዓ እንዶ ኣነ ካብ ካሊእ ስብኣይ መፂኡ ንዓይ ተበሊፅለይ ክኸይድ ዋ እቲ ዝወለደለይ ክብለፀኒ እዩ ዝሕሸኒ። ንምንታይ መሲልካ እቲ ዝወለደለይ እቲ ቆልዓ ከማን ሕጉስ ይኸውን ኣቦኡ ይሓቆፎ ኣሎ ተረዲእካ። ዘየቦኡ ግን ኣይ ልውላደይ ኣኽቢሩለይ ኣይ ንዓይ ኣኽቢሩኒ። ኢዶም ኣብ ኤሮፓ ኮይኑስ ኢዱ ጨቢጡ ይመፀካ ከምዚ ገይሩ። ሙሉእ ለይቲ ተካል ይሕድረካ ወዲ ዘሩ መዓረይ፣ ሙሉእ ለይቲ ተካል ይሕድረካ። ንውላድካ ኣይተፃወተን ኢኻ፣ ኣይትሕጉሰን ኢኻ። እቲ ቆልዓ እንታይ ይኸውን መሲልካ ኣእምሮ ስሬስ? ኣነ ንምንታይ ሰብኣይ ዘይሕዝ መሲልካ? በቃ ብኸምዚ ስለ ዝፈርሕ እየ ኣነ። ምኽንያቱ ፅባሕ ንጎ እቲ ተወሊድካ ሓደ ሓደ ግዜ መስዋእቲ ንውላድካ ክትከፍል ኣለካ። ትፍትን ኢኻ እኮ፣ እንድሕን ፈቲንካ እንድሕን ዘይኮነልካ ተኮይኑ ሕቡሽ በይንኻ ምንባርካ ፅቡቅ እኮ እዩ። ዝበለፀ በይንኻ ምንባር እዩ። እንድሕን ዘይኮነልካ ተኮይኑ ምስ ነብስኻ ከዓ ትማኸር። እንታይ እዩ እቲ ጌጋታተይ? ሕጂ ትሪኦ እቲ ኣካላትካ ንባዕልኻ። ሕጂ ኣነ ወዲ ዘርኢ መዓረይ ሰብኣይ ከለኒ ፈፀጋን ማዳን ነብሰይ ብጣዕሚ ዓቢረ ነይረ። ካብ ምንታይ? ካብ ምንታይ ይበለኒ? ፅቡቅ ዝገይርያካ ሕጉስቲ ስለ ዘይኮንኩ እዩ ከምኡ ኮይነ። ምክንያቱ እቲ ሰብኣይ እቲ ኣነ ዝደልዮ ነገር ጥራሕ ክፍንግር ጥራሕ እዩ ዝመፅእ እምበር ንዓይ ንዕብየት ንገለ ክኾን ስለ ዘይመፅእ፣ ዝደለኽዎ ምሽ ኣሎ ጊፍት ገለ እኮ ትወሃብ ኢኻ ወይ ኣተሓሳስባኻ ከምዚ ኮን ከምዚ ኮን ንመፃኢኻ ከምዚ እሳቶም ንመፃኢ ከማን ሓሳብ ዝበሃል ልዕሊ 6 ወርሒ ጌርካ ቤተሰብ ካላለየኒ ቃል ኪዳን ክንኣስር ኢና ገለ ተልካዮ ርእሱ እዩ ዝሕሞ ሓደ ወዲ። እመን ይብለካ ኣለኹ። ገና 2 ዓመት ልመን ኣዲኻ ከተእርጎ 2 ዓመት 3 ዓመት ኣነ ክቕመጥ። ኣብ ፍቕሪ ክትጅምር ከለኻ ስምዑ እንዶ ሴክሲ፣ ፍቕሪ ክትጅምር ከለኻ ስጋብ ክንደይ ክትጸንሕ ኣለካ? ያ ኣነ ክስካብ 6 ወርሒ በቃ ልክትፋለጥ ብሓንሳብ 6 ወርሒ፣ ካብኡ ግን ቃል ኪዳን ክኣስረልካ ኣለዎ ሓደ ወዲ። ስሬስ ቃል ኪዳን ክኣስር ኣለዎ። ምክንያቱ 6 ወርሒ ርእይዋ ኣሎ እዛ ሰብ እዚኣ እኹል እዩ። እንድሕር ሓደ ተንኮለኛ ኮይኑ ዋላ 20 ዓመት 30 ዓመት ተኮይኑ ልባ ኣይህበካን እዩ። ስለዚ ደቂ ኣንስትዮ ክትላለያ ከለክን 6 ወርሒ እኹልክን እዩ ምስቲ ወዲ። 6 ወርሒ ተዘይክን ምስኡ ከይወለድክን እናተጠንቀቅክን 6 ወርሒ እኹል እዩ። ካብኡ ቃል ኪዳን ቤተሰብ የፋልጠኩም ተወዲኣ። ተዘየለ መላገፂ እዮም ዝገብሩና፣ ሕቡሸይ መፃንሒ እዮም ዝገብሩና። ክትጥንቀቃ ኣለክን፣ ካብ ዓበይቲ ኣሕዋትክን ክትመሃራ ኣለክን። ተጠንቀቃ፣ ኣነ ነጊረክን ኣለኹ። 6 ወርሒ ደሓን እያ፣ ኣይጸላእኽዋ። እወ፣ ታብታብ ግበሩ። 6 ወርሒ ኩሉ ዝኾረኻሉ ዝኾረኻያ መኾራያ እያ ገለ ትፈልጦ 6 ወርሒ ደሓን እያ። እወ፣ 6 ወርሒ ስረ ጽቡቅ ጌርኩም ደገ ውፅእ፣ ሻሂ ስተዩ፣ ገዛ ምፁ። በቃ እቲ ላይፍ 6 ወርሒ ወዲ ዘሩ ብጣዕሚ ጽቡቅ እዩ። ስሬስ ካብኡ ንላዕሊ ሲ እንታይ እዩ ደልዩ? እንድሕን ብትሓቅ ልታ ጓል ፈትይዋ ኣፍቂርዋ ተኮይኑ ሲ ዋ ንምንታይ ክብሪ ዘይገብረላ? ጓል እኮ ክብርቲ እያ። በቲ ሴክሲ። ወዲ ዘሩ መዓረ። ስምዒ እንዶ ሴክሲ፣ ሕጂ ሰብኣይ እኮ ኣለኪ እስኺ። እስኺ ሲ ሰብኣይ ኣለኪ ምሽ? ኣነ ከዓ ወይ ሰበይቲ ኣላትኒ። ሽሕ እባ ካብ ምንታይ ኣነ ንዓኺ ዝጥምተኪ ሰበይቲ ኮላትኒ ኢለ ካብ ምንታይ ኢልኪ ትሓስቢ እስኺ ሕጂ? ወይ እታ ጓል በቃ ብዙ ወዲ ኬፍ ዘለዎ ገለ ይብላ ምሽ? ወይ ከዓ ኣነ ከዓ ብዙሕ ሕሩማሳት ዘይማዕረይ ሃምቡፋን ገለን ኬፍ ዘለዋ ገለ ገለ ይብል። ኮላትኒ እኮ እየ። ካብ ምንታይ ኢልኪ ትሓስቢ እዚ? እወ ወዲ ዘሩ ማዕረ ከምቲ ዝበልኩ ሓደ ሓደ ሕጂ ናትና ግልጽ ኣብ ዓራት ግልጽነት የብለንን። ሓደ ነገር ሓበሻ ብምግቢ ልኸብዱ እምበር ፍቕሪ ጥራሕ ኣይሓስብን እዩ። ኣይትህረምና። ጽቡቅ ቀስ ጌርካ ህረምና፣ ቀስ ንእሽተይ። ኦኬ። እወ ንምንታይ ድየ ከምኡ ክብለካ ደልየ? ሓደ ሓደ ግዜ ንሰበይትኻ ግድን ከብዲ ኮሊስካ ንዕና ፍቕሪ ደገ ውፂ፣ ደገ ንፋስ ትወስድ፣ ምስዓዓም ከዓ ልመዱ፣ ምስዓም ኢድ ብሮሾ ምትሓሓዝ ልመዱ። ሕጂ ኣነ ሕጂ ደስ ዝብለኒ ሓደ ወዲ ኣፍቃሪየ ኢድ ብሮሾ ክሓቕፈኒ፣ በቃ ከምዚ ምሽ ኣሎ ደስ እዩ ዝብለካ። ማንም ጓል እያ ትደልዮ። ሕጂ ዋላ ኣብ ጽርግያ፣ ዋላ ኣብ ጽርግያ ይኹን ዶ? እሺ ዶ? እወ ኣብ ጽርግያ እያ። እሱ እንዲሞ እቲ ሓቂ። ያ፣ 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 ናይ ብሓቂ። እዚኣ ኣይጸላእኽዋን። ኣብ ገዛ ጥራሕ ምስዓም። እረ ኣብ ገዛ ከማን ተስዒምካዮም ሕጅስ፣ ዋ፣ ምስዓም ክትፈቱ ዝብሉ ሰባት እኮ ኣይሰኣኑን እዮም። ምስዓም ማለት ኣለና፣ ኣለና፣ ህረምና ኣለና። ያ፣ ጽቡቅ ኣለኺ። ኣረ ናይ ብሓቂ ወዲ ዘሩ መዓረይ። ክንደይ ሽግር እዩ ዘሎ። እግዚኣብሔርን ክንደይ ሽግር እዩ ዘሎ። ሕጂ ኣነ ከምኡ ገይረዮ እንድሕን ሓለዋ ሓበሻ፣ ኣነ ሕጂ እንድሕን ዕጋበት ዘይብለይ ዋ ፍቕረይ፣ ኣነ እኮ ከምዚ ኣይወዳእኩን ዘለኹ፣ ንስኻ ኢኻ ወዲእኻ እምበር፣ ከምዚ ከምዚ ተገበርናስ ከምዚ ይሕሸና ምሽ ኣሎ። ምርድዳእ እኮ እዩ። ሕጂ እንታይ ድዩ? ከምኡ ተይለየስ ብዙሕ ለሚዳ ክብለኒ እዩ። ስታይል ተቐይረሉስ እዚኣ ናብ ብዙሕ ወዲ ከይዳ ክብለኒ ይበልኪ፣ ፋራ ተኮይኑ ይበልኪ። እስኺ ስምዒት ማለት ንዓይ ሓጎስ እዩ፣ ተረዲእካ? ምስ ወዲ ምርኻብ ምስ ተፍቅሮ ማለት ንዓይ ሓጎስ እዩ። ብጣዕሚ እዩ ሓጎስ እንትን ዝስምዐካ። እንድሕን ዘይዓገብኩ ተኾይነ ግን ክጸልኦ እየ፣ ዋላ ክሓቑፈኒ እየ ክጸልኦ። ወዲ ዘሩ መዓረይ፣ ኣነ ክጸልኦ እየ ስሬስ። ነጊረዮ እንድሕን ዘይመሃር ወዲ ተኾይኑ። ስቕ ኢሉ፣ ምናዳ ዘረባኹም ሲ ኣለስልስ ኣብልዎ፣ ገተራት ኣይትኹኑ። ስሬስ። ምስ ኣፍቃሪትካ፣ ምስ ኣፍቃሪካስ ከምዚ ደረቕ ዘረባ ምሽ ኣሎ? ቅጭ ዘምጸልካ ዘረባ ኣይትዛረቡ ከምኡ። ዋ፣ ሓደ ነገር ኣነ ድሊት እናገበርኩሉስ፣ ዋ፣ ኣታ እዚኣስ መዓኮራ ኬፍ ዘለዋ ገለ። ታዴኻ መዓኮራ ረኣየካ ናብ ካልእ ናተይ መዓኮራ ከመይ ዝበለት ኣለካ? ኣይገርመክን፣ ኣይገርመክን። ዋ። እቲ ናተይ መዓኮረ ጸቢቑ ከይርአዮ፣ እቲ ናተይ ኣካላታ ጸቢቑ ከይርአዮሲ ናብ ካልእ ይኸይድ። ላፍታ ደገ ደገ ትኸይድ ይርኢ። እዚኣስ ሓቂ ኢኺ፣ እዚኣስ ገለ ኣለና በጃ ክልተ ዓይንና ገለ መንገዲ ኣቲና ትብልኒ። ዋይ፣ ናይ ብሓቂ ሴክስ እኮ፣ እስኺ ደኣ ቀዳመይቲ መፍትሒ እኮ ኢኺ። ተረዲእካ? ሃብና ደኣ፣ ጽቡቕ ትምህርቲ። ኣይጸላእኽዎን። ኣይጸላእኽዎን። ወዲ ዘሩ፣ ሸር ዝገብሩኒ ናተይ ሕጂ ትፈልጥ ኢኻ፣ እቲ ሕማቕ ሕማቕ ኣይተፈናገቶ፣ ከምዚ እንዶ፣ ከምዚ፣ ምስ ንጉሰይ ንዕልል። ሕጂ ምስ ንጉሰይ ክንዕልል ከለናሲ፣ ኣነ ሕጂ ክነግረካ፣ ብኣካል ከምኡ ኢልና ተራኺብና፣ እቲ ኮንታክት ኤሌክትሪክ ከምዚ ገይሩ ክራኸብ ከሎ፣ ክጋጨ ከሎስ ከመይ ከም ንኸውን ትስምዐና፣ ሃይ ከም ዝኸይድ ፈይጥካ ኣለኻ ዶ? ወዲ ግደፊ፣ ግደፊ፣ ደሓን፣ ደሓን ንሱ። ኣታ እዚኣ። ኣይ። ኣታ እዚኣ። ውይ። ግን ትፈልጢ ዲኺ? እስኺ ሕጂ መልሓስኪ ክትዛረብ እምበረይ፣ እመኒ ክሓዲ ኣብ ኣፍኪ ኣይኮን እምበረይ፣ ማንም ምስ ወዲ ደቂስኪ ትፈልጢ ዲኺ? ማንም ይብለኪ ኣለኹ፣ ወላዲተይ። እንዳ ኣፍቃሪ ደኣ ነይሩኒ ወዲ ዘሩ መዓረይ። እወ ነይሩኒ። እወ ምንባር ደኣ ክነብረኪ ግድን። እወ ኣነ ወዲ ረኺበ ኢለ ኣይደቅስን እየ ስሬስ። ማለት እንታይ ድዩ ወዲ ዘሩ መዓረይ? ስሬስ፣ ከምዚ፣ ወዲ ሲ፣ ኣነ ሕጂ፣ ኣምላኽ ይመስገን ስቲል እስካብ ሕጂ ማለት እዩ። ሕጂ ክንደይ ዓመት ኣለኒ? ብወዲ ብኣካል ተራኺበ ብዓይኒ ንዓይኒ ተፋቲኻ ተለፎን ተቀያየረ እምበር ከምዚ ብኦንላይን፣ ወዲ ተላልየ ገለ ገይረ ኣይፈልጥን። እግዚኣብሄርን ከም ኣይፈቱን እየ። ብጣዕሚ እዩ ዘፍርሐኒ እዚ ናይ ኦንላይን ነገር። እና፣ ትረኽቦ፣ ብዙሕ ትጸንሕ ኢኻ ወዲ ዘርኡ መዓረይ፣ ትዕግስቲ ይህልወካ እዩ ገለ ምሽ ትርኢ። ሕጂ፣ ዕድል እዩ ተረዲእካ። ኩላ ወይ ጽብቕቲ ስለ ዝኾነት፣ ወይ ገንዘብ ስለ ዘለዋ፣ ወይ ክፍእቲ ስለ ገለ ኣይኮነን ወዲ ዘርኡ። እስኻስ ብዙሕ ህይወት ነገር ርኢኻ ኢኻ። ሕጂ እቲ ሰብ ዝቐርበካ ሲ ከመይ ዓይነት ሰብ እዩ ኢኻ ትብል? ኢለካ እኮ ኣለኹ። ከምቲ ዋላ ኣልጋ ኣንጺፍካሉ፣ ቤተሰቡ ኣኽቢርካሉ፣ ዋላ ቤተሰቦም ኣላልዮምኻ፣ ጽባሕ ናብራ ክንገብር ኢና፣ ክንወልድ ኢና፣ ተራዳዲእካ፣ ትልሚ ጌርካ፣ ለከይትወልድ መከላኸሊ ትጥቀም ኣሎ። ብዙሕ ነገር ኣሎ ወዲ ዘርኡ መዓረይ። ምኽንያቱ ውላድ ክተምጽእ ከለኻ ብጣዕሚ እዩ ከቢድ። ክትረዳዳእ ኣለካ ክልቴኻ። እንድሕን ኣነ ጓል እየ፣ ዕድመይ ከይከደኒ ኢለ ስቕ ኢለ ተወሊደ፣ ኣነ ጽባሕ ንግሆ ተሃሳይት እየ፣ እቲ ውላደይ ጽባሕ ንግሆ ዝህሰ እዩ። ንሕና ኢና ንህሰዮ ብዝኾነ። በቃ እንድሕን ዘይኮነካ ሓደ ወዲ፣ ስለምንታይ ኢኻ እሞ ከይረኣኻዮ ስቕ ኢልካ ትወልድ? ማለት ደቅናስ ውላድ ሃፍቲ እዩ ይበሃል። ውላድ ሃፍቲ ክኸውን ከሎ፣ ውላድ ወገነይ ክኸውን ከሎ እኮ እቲ ውላደይ ከዓ ብፅቡቅ ክዓቢ ኣለዎ። በቦን በዲኡን ክዓቢ ኣለዎ። እቲ ሓቂ ንሱ እዩ። ተዘየለ፣ በቃ ፍቕሪ ምስ ኩሉስ ዕድሜኺ ከይዱ ከሎ ውለዲ ክልተ ሰለስተ ኣርባዕተ በቃ ስለምንታይ ሓዳር ዘይትገብሪ? ወይለ እሞ ኣነ ጎቲተ ናይ ግድን ነቲ ሰብ ንዓለ ልበይ ከማኻ ክኾን ወይ ከማኻ ክኾነካ ድዮ ክብሎ? በቃ ቻንስ እዩ ሕቡሸይ። እመኑ ሓደ ቻንስ እዩ እዚ። እምበር ሓደ ከመይ ዝበለ ወዲሲ ጽሬት ዘይብላ ጠስሚ ተጣሲማ፣ ጠስሚ ናይዚ ዓዲ ትፈልጦ ኢኻ፣ ጨናዊ እዩ ምሽ? ወዲ ዘርኣ ሓወይ ሽምባንዶ ኣብ ዓራት ተሸፊንካ ደቂስካ ትሓድርሲ? ክፍቲ ጌርካዮ 2 ሰዓት 3 ሰዓት ጸኒሕካ ከመን ከመይ ከም ዝሽትት። ሓቒፎም እውን እዮም ዝሓድሩ ወዲ ዘሩ መዓረ። ኣብ ገዝኡ ተትኸይድ ክንደይ ጉድ እዩ ዘሎ። ደቂስክን ንዕባ ተሓጸብ ኢሎም ዘይሕጸባ ከመይ ዝበለ ሓዳር ይገብራ? እዚ ሕጂ ዕድል እዩ። ሕጂ ንዕድል ኣነ ዕድለኛ እየ። እግዚኣብሄር በቃ እቲ ዕድል ኣጸቢቑላ ገይራ ኣላ። ኣነ ሕጂ ኣይቀናላን እየ። ናታ ሓጎስ እዩ። ተረዲእካ? ልዕድልካ። ሕጂ ናተይ ከኣ እቲ ዕድለይ እንድሕን ከምኡ ዓይነት ወዲ ጽቡቕ እናገበርኩሉ፣ ጽቡቕ ወዲ፣ ጥዑይ ወዲ ዘይረኸብኩ፣ ዋ፣ ምስ ዕድለይ ክቃለስ ዘለኒ እምበር ንዕድለይ ኣየማርሮን እየ። ጽባሕ ንጎስ ንዓይ ኣቐሚጡለይ ኣሎ እግዚኣብሄር ኢለ ስለ ዝኣምን እየ ግን። ተረዲእካ? ስምዕኒ ዶ ክሓተኪ ሕጂ ምስ ንጉስ፣ ሕጂስ ምስ ንጉስ ዓዲ እንግላንድ እዩ ዝነብር። ተረዲእኪ ኣሎ? እዚ በቃ ምስኡ ሕጂ ሕራይ በቃ ኣይጥላእን እዩ፣ ፍቑራት ኮንካ እኮ ጸገም የብሉን፣ ጻዕዳ ገለ። እዚ ሕጂስ ናይ ብሓቂ ዲኹም ወዲእኹም? ፍቑራት ዲኹም ናይ ብሓቂ? ያ፣ እዚኣ ሕቶ ሕጂ ንባልባት ንዓኺ ዝሓቱኺ፣ ንዓኺ ዝደልዩኺ ብዙሓት ኣወዳት ይህልዉ እዮም። እታ ኣብኣ ምስኡ ግን ትገብርዮ ዘለኺ ሕጂ? ወዲ ዘሩ ማዕረይ፣ ምስ ንጉሰ ኣይፈልጦ፣ ኣይጥይቆ፣ ተለፎን የብለይን፣ መልክዖም ርእየ ኣይፈልጥን፣ ስሬስ፣ እግዚኣብሔርን። ኦኬ፣ ኦኬ፣ ያ። ጀስት ልምንታይ መሲልካ፣ እዚ ሕብረተሰብ እዚ ኣይምልከተንን እዩ። ኣነ ነብሰይ ባዕለይ እየ ዝፈልጣ፣ ወይ ንጉሰይ ባዕሉ እዩ ዝፈልጥ። እሱ ሓዳር ክህልዎ ይኽእል፣ ኣፍቃሪት ክትህልዎ ትኽእል። ክስካብ ኣብቲ ንዓይ ሶሻል ሚድያ ኣትዩ ኣፍቃሪት የብለይን ኢልኒ፣ ሓወይ እዩ፣ ከም ድሌተይ ምስ ተመቸወኒ። ብጣዕሚ እቲ ወዲ ናይ ክብርታት ኣለዎ፣ ንዓይሲ ክብርታት ኣለዎ። ናይ ፍቕሪ ጽቡቕ ሪስፔክት ስለ ዘለዎ፣ ድሌተይ ሓወይ ስለ ዝኾነ፣ ድሌተይ ከዕልሎ መሰል ኣለኒ። ኣነም ኣፍቃሪ ስለ ዘይብለይ፣ ሰብኣይ የብለይ፣ ኣፍቃሪ የብለይ። ተረዲእካ? ንሱ በዓል ሓዳር ተኾነ ኸ ኣበይ ትፈልጢ? እዚ እኮ እዩ እቲ ጌጋ። ንሱ በዓል ሓዳር ኮይኑስ ሓዳሩ እንዳገበረ ከሎ ብሳፌር ኣታ ይብለካ እኮ ኣለኹ፣ ተለዎ እኮ ይብለካ ኣለኹ፣ ጸገም የብለይን። ኣነ እኮ ከም ሓወይ ኣብ ሶሻል ሚድያ እየ ዝዕሎ ዘለኹ። ሓቀይ ፍቕሪ ንደቂ ሰባት እየ ዝምህር ዘለኹ እምበር፣ ኣነ ብውሽጢ እኮ ኢለካ፣ ብውሽጢ ተለፎን ኮንታክት ዝበሃል የብለይን። ተረዲእካ? ስለ ዘይብለይ፣ ሰብ እዚ ሓዳር ክህልዎ ይኽእል እኮ ኢለካ፣ ወይ ኣፍቃሪት ክትህልዎ ትኽእል እያ። ግን እንድሕን ፈቒዳትሉ ንሳ፣ ወላ ሓንቲ ኣነሲ ኣምላኽ ኣይኮንኩን ኣለዎ ድዩ የብሉን ክፈልጥ። ተሓቶ እንድሕን ሓደ ሰብ የብለይ እንተ ኢልካ የብሉን፣ ሓቀይ? ኣብ ቅድሚ ሰብ ከዓስ ኣብ ሶሻል ሚድያ ስናሰምዐንስ ይዕልል ኣሎ፣ ሓቀይ? እሳ ንዓይ ክትጸልአኒ ኣይትኽእልን እያ። ምኽንያቱ የብለይን ኢሉኒ እዩ። ኣነ ከዓ ኣለኹ ወዲ ዘሩ መዓረይ፣ ኣፍቃሪ ትትህልወኒ ነይሩ ወይ ንዓይ ዝብሎ ወዲ ዝሓስቦ ትትነብረኒ ነይሩ፣ ከምዘይ ምዕለልኩን ነይሩ። ኣነ ነፃ ሰብ እየ። ንስኻ እወ፣ ነፃ እስኺ ደኣ፣ እስኺ እኮ ኣይብለኪ ኣለኹ እኮ። እስኺ እኮ ብቪድዮኺ ትዛረቢ፣ ብቪድዮኺ መፂኺ ትዛረቢ፣ ብቪድዮኺ ተእትዊ እኮ ኢኺ። ሕጂ ንሱ ግን ይብለኪ ኣለኹ። ኦኬ፣ እሱ ፌክ እዩ። ተረዲእኪ ኣሎ? ኣነ ሕጂ ፌክ ገለ መፅየ፣ ድላየ ክዘርብ እየ፣ ዋላ ኣርባዕተ ቆልዓ ሒዘ፣ ሰለስተ ቆልዓ ሒዘ፣ ኣብ ገዛ ከፊለ እየ። ግን ሕራይ ንሳስ ኣይፈለጠቶን። እቲ በቲ ትገብርዮ ግን ንዓኺ ሞር ከፍቅረኪ ይኽእል እዩ ሕጂ። ተረዲእኪ ኣሎ? በቃ ናይ ብሓቂ ከመይ ገይሩ ከፍቅረኒ ኣይክእልን እዩ። ምኽንያቱ ወዲ እዩ። ከፍቅረኒ ኣይክእልን እዩ፣ ስሬስ። ናይ ከመይ እቲ ፍቕሪ ንፅዋታ ወዲ ዘርኡ፣ ከምቲ ኣነ ሕጂ ይብለካ ከለኹ። ፍቕሪ እኮ ወዝቢ እኮ እዩ ሴክሲ። ከይድኪ ኣለኺ ዲኺ? ያ።